ዘኪረ ናፊቐ ክስፋሕ። ሰላማት፣ ኣወል ስዒድ ኣብ ግንባር ዓፋር። ቢንያም ግርማይ ሎሚ ኣብ ጀርመን። ሰለስተ ብሉጻት ኣብ ሓደ መድረኽ። Landsmann anzufeuern und im Ziel. ወዲ ጋንትኡ ንቢንያም ግርማይ ከም ዝሓረቐ፣ እቲ መሕረቒ ከኣ ጠንቁ ከም ዘይተፈልጠን። ከምኡ እውን ሓደ ሓውና ብፍቕሪ መዲን ዓቢደ ይብለና ኣሎ። ሽዑ ቪድዮታት ናይ መን የውርድ ነይረ? ናይ መድህን ማለት እዩ። ኢሉ እውን ንመላይ ከቢድ ግብረ መልሲ ሂብዋ ኣሎ። ከለኹም ከም ጓል ኣንስተይቲ ወይ ከዓ ከም ሓፍትኹም እንታይ ክብለኩም እስከ ንፈልጥ ኣይተቐብልዎ። ረዲእ ከሎ፣ ስለቲ ናይ ሰብኣይ ክንወስድ ገለ ማዕረ ነገርክና፣ ተዓጣጥቓ ዝመሃርክና። እዚኦምን ካልኦትን ኣለውና፣ እስካዕ መወዳእታ ምሳና። ቃሕ ዝበለኒ ዜና ካብ ቃሕ ዝበለኒ ስቱድዮ ሒዘልኩም መፂአ ኣለኹ። ሎማዓንቲ ፍትሕ ክንብል ኢና። ግርም። ሰላም ፍትዋት፣ ከመይ ቀኒኹም? ደሕና ዲኹም? ጽቡቕ። ሰላም ክትኮኑለይ ተስፋ ይገብር። ሰላምኩም ይብዛሕ። ኣሜን። በሉ ፍትዋት፣ ከምቲ ዝተለመደ ኣቱም ሓደሽ ሳብስክራይብ እናገበርኩም፣ ኣቱም ገዛኹም ከዓ ላይክ፣ ሼር፣ ኮሜንት እናገበርኩም ነዛ ቻናል ርግጽ ኣቢልኩም ሃብዋ ነዳዲ። ክልተ ሰብ መሊኣ መሊኣ። ተኸድ ተኸድ። ርገጸለይ፣ ርገጸለይ፣ ርገጽ። ነዳዲ፣ ነዳዲ፣ ነዳዲ። ርገጽ። ማርሽ። ቀዳማይ፣ ካልኣይ፣ ሳልሳይ። ንቐጽል ናብ ቪድዮና። ድንግል ዲኺ ትብለኒ እዚ ንዓይሲ? እንታ ኣዴኻ ክትባቆጠለይ ኢለ ኣነ ድንግል ድየ ደይ ድንግል ንዓኻ ዝነግረካ። ሃይማኖትኪ ኢልኩም ትሓቱንሲ፣ ኣነ ንኣምላኸይ ከመይ ገይረ የምልኾ ንዓይ እዩ ዝምልከተኒ እምበር ንዓኹምስ እንታይ ሓበጠኩም? ኣነ ብናትኩም ድየ መንግስተ ሰማይ ዝኣቱ? ብናትኩም ድየ ጽድቂ ዝረክብ? ኣነ ንኣምላኸይ ከመይ ገይረ የመስግኖ፣ ከመይ ገይረ የምልኾ ንዓይ ጥራይ እዩ ዝምልከት። ከምቲ ባህ ዝብለኒ፣ ከምቲ ልበይ ዝመልኣለይ ገይረ ከምልኾ እየ። እወ። ኩሉ ግዜ ግንባር፣ ኣነ ዳ መዓስ ከ ከይገንበርኩ፣ ዋ። ግን ኣብ ካሜራ እዩ ግንባረይ ዝውስኽ እምበር ብዓይንኹም ተትርእዩኒ ግንባር የብለይን። ኩሉ ግዜ እዩ ዝግርም። እቲ ፊልተር ማለት እዩ። ገጃፍ ጓል ስለ ዘምስለኒ እዩ ግንባር ዘምስለኒ እምበር ግንባር ኣይኮንኩን። መልእኽቲ ብሕጽር ዝበለ ክብለን እንተኾይኑ ስነ ስርዓት ግበራ፣ ከም ኣዴታትክን ምሰላ። ኩሉ ነገራትክን በቃ ተባላሽኽን ኢኽን ዘለኽን እየ ክብለን ዝደሊ። ካብ እግርኽን ክሳዕ ርእስኽን ትኽደንኦ ክዳውንቲ እንታይ እሞ ክብለካ እየ? ብምሉኡ ብምሉኡ ነዴታትክን ምሰላ። ንሕና ኸዓ ክንምርቐክን ዘን ደቀይ ይበለለይ። ካብ እምበይተይ ጤል መልእኽቲ ንደቂ ኣንስትዮ በጺሓትና ኣላ መስለኒ። እዚኣስ ሞታ እንታይ እያ? ዋ፣ ኣንታ እንታይ ትገብር ኣለኻ? ኣይነግርን። ዋ፣ ኣንታ ስማዕ፣ እንታይ ትገብር ኣለኻ ይብለካ ኣለኹ። ኣይነግርን እኮ ኢለ። ዋ። እውይ፣ ኣነ ከጸልኒ። ኣንታ እዚ ኮስቱም እኮ እዩ። ሞታ እንተ ዲኻ ትብሎ ንስኻ፣ ሞታ እንተ እዩ። ዋ፣ እንታይ መዓት እዩ ወዲ ሕጅስ? እዚኣስ ሞታ እንታይ እያ? እወ፣ ሞታ እንታ። እ? ኣንታ እወ፣ ሞታ እንተ እዩ። እዚኣስ ብዓኩር ትሽፍን? እወ፣ ትሽፍን። ዋ። ሞታ እንታስ መጋረጃ መሲሉ ጉልቡብ ተበለካ እምብሪ። እሱስ ሞታ እንታይ እዩ? እወ፣ ሞታ እንታ። ሓድሽ እኮ እዩ፣ ትማሊ እኮ ገዚኤ። ዋ። ክንደይ ከ ኩሉ? 200። እዚኣስ ዋጋ ወሲዋ? ገንዘብ ተፋኢልዎ። ገንዘብ እኮ እዩ ተፋኢልዎ። ገንዘብ ተፋኢልዎ። ክለ ክለ ከተማኽሩኒ ኢኺ፣ ከጥሕነልካ ዶ ከይትብሊ? ክለ ይሕለፍ። ሃባ፣ ሃባ፣ ሃባ። እዋይ ሞታንታ መእሰሪ እኽሊ ኮይና። ኣዋልድ ኣይናርኣኽን። እዛ ዴኻ፣ እዛ ዴኻ ዲ ስራሓ ክትብል ኣለኻ። እዛ ዴኻ ዲ ስራሓ ክትብል ኣለኻ። አ? You mean? You know me, ጣጣ? You know me? ስራሓ ክትብል ዕድሜኻ ሙሉእ። እዚ ኖርማል መሐሸሺ፣ ኖርማል መዛወሪ፣ ኖርማል መጭረሚ፣ ዋካ ዋካ። ኖርማል ወደዳይ እዚ ዝጨርም። ዕንዱ ከምታ ዝረኣናዮ ኢና። ኣዋልድ ለማቐነ በቃ ዕንዱ ኣየቐንያኻን። ባዕልኻ መንገዲ ከፊትካ ኣለኻ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ዋው። ስማ። Oh my God! Wow! መድኃኔዓለም። ገራሚት ፍሉይ ተውህቦ ኣንበሳ። ጀማሪ ሓዳር። እንታ ጸጋ ወደይ፣ እንታይ ደኣ እዩ እዚ? ዝነኾለ ብረድስቲ፣ ዝተሰባበሩ ብርጭቆታት። እንታይ ከይዳ እሞ ኣምጺኻዮ? ጉድ እኮ ረኺበ። ካብ ንመርዓስ ክልተ ወርሒ ኢና ጌርና። ግን ቁጽሪ ዘይብሉ ኣቑሑን ብርጭቆታትን ስሮም ፊላክስያ ወዲኣቶ። እንታይ ኮይና ደኣ ይበሃል? እንታይ መፈሊጠ? ምስ ህይወት ዘይብላ ትቃለስ ትውዕል መስለኒ። ካብ ስራሕ ነይረ ተመጽየማ፣ ብርጭቆ ተሰይሩ፣ ብረድስቲ ነኺሉ። ዋ፣ ጉድ ረኺበ። እዚ እንታይ ድየ ደልየ ፋዘር? ብላሜራ ገይሩማ ብረድስቲ ዝሰርሕ፣ ብእምነበረድ ገይሩ ድማ ብርጭቆ ዝሰርሕ ሳይንቲስት በጃኻ ከተራኽበኒ። እንታ ጸጋይ ወደይ፣ እንታይ ኢኻ ዘይኮነ ትውገር? ኣንተ ጭርቕና እኮ እሞ፣ እንታይ ደኣ ክንገብር? ዋ። ኣትን ኣቑሑት ሰብራ ኣዋልድ። ንሰብኣይ ጥራይ ዘይኮነት ተማርር እዚኣስ ንኹላ እንድያ። እግርኽን ኢድክን ቀስ እናበለን ኪዳ። እኒኤ እኮ ሓደ ሓደ ሰብ ማለት እዩ ክኸድ ከሎ ክዛረብ ከሎ እግሩን ኣፉን ኩሉ እናተዛረበ ዝኸድ ሰብ እኒኤ። ኣነ እንኳን ካብተን ኣቑሑት ሰብራ ኣይኮንኩን። ሚልዮን እንተዝህቡኻ ንሓንቲ መዓልቲ ኣብ 24 ሰዓት ክተጥፍኣ ኣብ ምንታይ ምስ ሓሸሽካያ ነይርካ ጀዲዳ? ከሕንሽሾ ከጥፍኦ ማለት ድዩ? ተጥፍኦ። 1 ሚልዮን ዶላር እንተተዋሂብካ ኣብ ውሽጢ 24 ሰዓት፣ to be honest፣ ኣብ ምንታይ መጥፍኦ መሲልካ? ካብቲ ሚልዮን ሲ ዳርጋ 70 ፐርሰንት ኣብ ሊብያ ዘለዉ ኤርትራውያን ጽጉማት ንዖም ሓገዝኩም፣ ንኦም ካብኡ መውጽእዎም ማለት እዩ። እወ። ካልእ ዝተረፈ ከኣ ዝኾነ ቢዝነስ ከኣ ከፍተሉ ማለት እዩ። ዝኾነ ቢዝነስ። እንታይ ሓሳብ ኣለካ ናይ ቢዝነስ ኣይድያ? ኣይትንገርን እያ እዚኣ? ኣይትንገርን እያ፣ ኣይትንገርን እያ። እቲኣ ቢዝነስ ምስ ተኸፈተት እያ ትንገር፣ ሓቀይ ዶ? በቃ፣ maybe ምስ ተኸፈተት፣ ምስ ተኸፈተት። ገለ ዓይነት፣ ገለ ዓይነት። በቃ። ንስኹም ከ ነዚኦም ትርእዩ ዘለኹም ሚልዮን እንተዝህቡኹም ንሓንቲ መዓልቲ ን24 hours፣ ድሕሪ 24 hours እዚኣ ሰልዲ ይወስድዋ ካባኹም። ኣብ 24 ሰዓት ኣብ ምንታይ ምስ ሓሸሽኩማ? ኣብ ምንታይ ምስ ኣጥፋእኩማ? ኣብቲ ኮመንት ጸሓፉ። ጸሓፉና፣ ያ ርእይቶ ጀማዓ። ኣብቲ ኮመንት። ኣነ ብወገነይ ግን እስኪ እታ ቅርሺ ሃቡኒ እሞ ኣሽዑ ክዛረብ እየ። እቶም ዝሰዓዓሙ ዘለዉስ ደሓን ፍቑራት ክኾኑ ይኽእሉ ዋላ ሓደስቲ መርዑት። ኖርሚለ። ኣነ ገሪሙኒ ዘሎ ግና ናይቲ ሓቒፍዎም ዘሎ እዩ። ወይ መሰዓዓሚ እዩ እኒኤ፣ መሰዓዓሚ። ወይ። ኣይ ሓወይ፣ ክርተት ኢሉ ከርተም። ዓቕሙ ክስካዕ ዝውዳእ እኮ እዩ በቃ። ዓቕሙ ክስካዕ ዝውዳእ ቋቑ ዳ ሕዚ ንድሕሪት። ዓባይ መልእኽቲ እያ እዚኣ ንውዳት። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። እወ ንፋስ ዓድኻ ጥዑም። እወ ተኽሊ ዓድና ረኺበ፣ ተኽሊ ዓድና። ዕንጨይቲ መስለኒ፣ ብሓቂ ዕንጨይቲ። ኤይ ማሪታ። ተመስገን። ኤማ! ኤማ! ሄርሞን፣ ንሕበዘኻ። ሕዚ፣ ሕዚ፣ ሕዚ በቃ ሻንጣ ኣቕሚጠ ልወፅእ ኣለኹ ኢለካ ኣለኹ። ኣነ እኮ ኸዚ ኣብ ዱባይ ኾንካ ማለት እዩ። ቅርሺ ትልእኸለይ፣ ቅርሺ ጓጓ ትብለኒ እየ ሓሲበ ነይረ። ባየ ማለት እዩ፣ ኣነ ደስ ዋይ፣ ዓደይ ናፊቐ፣ ንፋስ ዓደይ፣ መሬት ዓደይ፣ ዕሾኽ ለባዕሉ እዩ ናፊቕኒ ኢለካ። ምስ ናበይ ኢኻ ከመፂኻ? ናብ ትግራይ ዓደይ ክኸደ፣ ኣሸንዳ ናፊቕኒ ትግራይ። እንታይ ትገብር? ኣታ ካሊእ ተቐሬስ፣ ንደቂ ኣሸንዳ ስኢሉ ቅርሺ ምንስናስ፣ ምሽላምስ ብጣዕሚ ከም ዘሐጉሰኒ ኢኻ ትፈልጥ። ኣሸንዳ ቴሌስ ምንስናስ እዩ። በቃ ምንስናስ ኢለ ናብ ርእሲ፣ ናብ ርእሲ ቅርሺ። ኣሸንዳ። ሓዛኒ፣ ሓዛኒ። ንዓኻ። ቅርሺ ነፍስ። ሓዘለይ እወ፣ ሓዞ ብደንቢ ከይትሰዶ። ወዲ 27 ምስ ኮንኩ፣ ጽጉማት ድኻታት ሕግዝ እየ እናበልካ ዓቢኻ ንባዕልኻ በተኽ ኮይንካ ክትጸንሕ ከለኻ ምስ ምንታይ ይቑጸር? ምስቶም ጽጉማት ኢኻ ክትቁጸር እምበር ምስ ምንታይ ደኣ? ካብቶም 27 መበል 28 ክትኮን ማለት እዩ። ደሓን ብግዚኡ ኩሉ ክበጽሕ እዩ። ግዴታ ኣብ 27 ዓመተይ ክሳኻዕ ኣሎ ማለት ዘይኮነስ ድሕሪ 29 ወይ ከዓ 30 እውን ክሳኻዕ ስለ ዝኽእል ተስፋ ኣይንቑረጽ። ተመስገንካ ፈጣሪ ኣቦይ፣ ተመስገንካ። ነዚ ጎርዳፍ ገጽ ትዝዕም ሰበይቲ ስለ ዝሃብካኒ፣ ዋላ ሽሕ ጸገም ይሃልዋ፣ ሽሕ ሱ ኢሉ ዋላ። ኣጆኻ ቤቢ ኣይትጨነቕ፣ ኣነ ሓንቲ ችግር ጥራሕ እያ እኒአትኒ። እንታይ ማለት እዩ? ስማ ክልተ ቆልዑ ወሊዳ። ኣይትሰክፍ፣ ክልተ ቆልዑ ጥራሕ እያ እኒአትኒ። እንታ ፈጣሪ ኣቦይ፣ ማእዚ ሓሚመ ኢለካ። ኸኒን ምስ ኢንፌክሽኑ። ከኒን ምስ ኢንፌክሽኑ ሓቂ። ኣይ ሓወይ። ኣረ ተመለስ። ኣይ ስልኪ ዘይትገብሮ ጉድ የለኻ። በቃ ኣብ ኩላ እኮ እያ እዛ ስልኪ እዚኣ። ኣብ ኩላ እያ እታ እዛ ስልኪ። ኣይ፣ በቃ ንኻ ከፊእኹም ናደለኹም እዚኦም ስቕ ኢልኩም ሓውስ ንስቲ። ዋዕ፣ እንታይ ሃፒ በርዝደይ ገለ መለ፣ እንታይ ተጎንቢሕኻ ንሓንቲ ስእላ ብስኒ ትቑረፅ ሕምባሻስ፣ ብኻራ ጌርካ ምቑራፅ ገለ መለ፣ ቶርታ ኣምፂኻ ገለ ስኢሉ ቆምጣ ሓደ ሓደ ብሽኮር በዚሕዎ ገለ መለ፣ ሃፒ በርዝደይ ኢልካ ተጎንቢሕኻ ሓደ ብኢድካ ሕዘካ ትቆርሳ ገለ መለ። ናይ እሞ ክብረት ሃልይዋ። ስንጥል ስንጥል ለይተብላ ብስንኻ ጌርካ። ዋዕ። ካልኣይ ከኣሲ ከክንዲ ገለ ትኾኑ ንስኹም ሲ እንታይ ሃፒ በርዝደይ ኣፍሊጡኩም እዩ? ዋ፣ ካብ 20 ንላዕሊ ዘለኹም ኢኹም ብኣኹም ትገብሩ ዘለኹም፣ ንስኹም ኢኹም ተልዕሎ ዘለኹም። ወይ እዛ ቁፅሪ እዚኣ። ኣነ ይፈትዋን እየ እዛ 20 ግን ኣይትሓዙለይ፣ ኣይትሓዙለይ። ና፣ ኣነ ብ20 ካብ ዝኣቱ እዮም ብጣዕሚ ኣብይኒ ዘሎ። እንታይ ክብረት ኣድልይዋ እዩ እዛ ኬክ ተባሂልኩም ኣለኹም። ቁርፅ ቁርፅ ከም ሕምባሻ። ኣረ ብኢድካ ምእታው እውን። ናይ ጓል ቅርፂ፣ ናይ ጓል ኣንስተይቲ ቅርፂ ከመይ ትኾን? ደስ ይለካ። ናይ ጓል ቅርፂ ፎርማ ኣጥዋ፣ ፎርማ ማእገራ፣ ፅብቕቲ ጥዋ ተዚያ፣ ርእሳ ፅቡቕ ተኾይኑ፣ ካብ መዓንጣ ትሕቲ፣ ኩላ ምሉ ዘውት ገዛ ተኾይና፣ ዓለም ሽሻይ ኩሉ ይሃርፋ፣ ሸዊት ምስ ሓሪ ኣይመስል። እሺ፣ ቀጣን ጓል ዲኻ ትፈቱ፣ ረጓድ? ቀጣን ዋጋ የብለን። ረቃራት ትኾን ተመትከል የብላ። እሺ፣ ቀጣን ጓል ዲኻ ትኸውን? ርጉድ ዘረስ፣ ፅቡቕ ዘረስ። ዳሕና ክንብር ኢሉ ያዋና እምበር፣ ቀጣን ዳታ ክትኸውን። ረቃ ረቂ እዩ። ረቂ ግራ ትኾን እኮ እኽለ የውቅልን። ሕማቅ ግዜ እኮ ይረደካል። ረቂ ግራ ትኾን እዩ። እሺ፣ ቀጣን ጓል ሰይትኾንኒ ዘለላ። ኣይ፣ ኣይ ግድን። እዚ ኣምላኽ ይህዋ እንድዩ። ናባ ግን እዚ ናብ ከምኣ ዘለኽዓት ትቐርብ ይመስል። ናብ ከምኣ ዘል ትኣቱ። እውይ፣ ቀጠንቲ ዝረኸብኩና። ኣነ እንኳን ያው ካብ ቀጠንቲ ኣይኮንኩን ኢለ ይሓስብ። ቀጠንቲ ናብ ቀጠንቲ፣ ረጎርቲ ከዓ ረጎርቲ። ቀጢን መሬት እውንስ ዋጋ የብሉን። ርጉር ተበለ እዩ ፅቡቕ ይብሉ ኣሎ ኣቦ። ንስኹም እውን ከምዞም መንእሰያት ኮይንኩም። ወይ ዘመን። ወይ። ዋ፣ እኒኻ እንታይ እዩ ዝበሃል እዚ ሕዚ? እንታይ ይበሃል? ንምንታይ ክጥቀመሉ ሕዚ? ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ወዲ ክንደይ ዓመት ኢኹም? ወላ ኣነ ዕድመ 14። ተመልሶም ዶ? ዋ። ኣብዚ ውድድር ኮኾብ ኮንኩም እንተትወፁ እንታይ ምገበርካ? እስከ ቀዳማይ ነገር፣ ኮኾብ ኢሎም ተዘውፅኻሲ እንታይ እስከ ምገበርካ? እታ ቀንዲ ቀዳመይቲ መዓልቲ እንታይ ምዃንካ ነይርካ? እንታይ ምተሰማዓካ? ኮኾብ ተኾይነ እሞ ኤርትራ ሙሉእ ገዛውቲ መሰራሕኩ ነይረ። ኣወዳት እውን ዕድመ ምቕናስ ጀሚሮም እዮም። ኣዋልድ ኣይዞኸን። ኣጆኸን ኣዋልድ ቀፅላለ። እታ ምቕናስ ሞራል ትህበክን እያ ራኽሞ። ኣወዳት እቶም ዓበይቲ ሰብኡት እውን ይቕንስ ኣለዉ። እስኪ እዚ ተካል ዝኾነ ወዲ ክድውለሉ። ኣንቲ ቆልዓ ደሓን ዲኺ? ሰዓት 3 ናይ ለይቲ እንታይ ኮንኪ? እምቦ ተኾነ። እንታይ ተኾነ? ደቂሰ ኣለኹ እያ። እምቦ ተደቀስካ? ኣነ ዶ? ሓራይ እንታይ ደሊኺ? ተጋግየ ደዊለልካ ከማን። ኣቲ ቆልዓ ዝደለኸዮ ዶ ክትነግረኒ? ዝደለኸዮ ዶ ክትነግረኒ? ዋይ፣ ኣታ መናዕኻ ክደይካ ዋላ ሓንቲ ዝድለ የብልካን ከይገርመካ። ዋላ ሓንቲ ዝድለ። ጭንቅ። ሓንሳይ። ቤቲ ኣይፈትወንን እዩ። ኣይፈትወንን። ኣነ እኮ ነጊረኪ እየ፣ ዝፎኪስ ነይሩ። ኣይፈትወንን እዩ። ኣነ ንስኽን ስብለኪ ኣለኹ፣ ኣነ ንስኽን 10 ወዳት ተር ክነብል ንኽእል ኢና። እንታይ ኮንኪ ነዚ ትብል ክንዚኣ ንባዕት ከይትነብ ከይትበኺ ከይትበኺ። ኣጋጢምኩም ዶ ይፈልጥ? ባዕሎም ደዊሎም ባዕሎም ከዓ ዝናደዱ፣ ባዕሎም ከዓ ዝፃረፉ። ሰዓት 5 ምሸት በዞም ካራ ዝወግኡ ሃንጊ ሰፈር ትሓልፍ ተለኻ። ማርያምን ዘይብለይ ናይ ላዕሊ የብላ ናይ ታሕቲ የብላ ማርያምን ዘይብለይ ዋየ ታገብር የምሽ ዋየ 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 ራያ ምንም የብላ ናይ ታሕቲ የብላ ናይ ላዕሊ የብላ ምንም የብለይ። ወጥ ተለኹ ኣብ ገዛ ብኻ ዕንቅፋት ኮይኑ ምንም የብለይ ብማርያም። ሃንደበት ቴሌፎነይ ባትሪ ወዲኣ ኣብ ቻርጅ ገይረያ ከፍ ምስ በልኩ። እዚኣስ ናይ ኩሉ እያ፣ ናይ ኩሉ። ኢድኩም ውፁ፣ ኢድኩም ውፁ፣ ኩላኹም ከምዚኣ ትገብሩ። ነጠር ነጠር ምን አመጣው? ኣቲ እስኺ ድኺ ኮሜድያን ሃፒ? እዋ፣ ኣነ ባዕለይ። ወይ ጓልዛ መፍተል። እሞ እስኺ ክላ ይጻርፍ ነበር ጓልዛ ማዕጣጥ። ኣቲ እቲ ና ጥሕሎ መውግኢ ትመስሊ ዕንጨት። ኣይ፣ ኣቲ ሉሲ ኣርዲ ኢንተርቴይንመንት ካብቶ ቦይዝ ግሎባል ኣሸካ ኣነ ከይባላሸካ ኸዚ። ትኸደሙ ራስ ብራስ? ትኸድ። ትኸድ? ትኸድ። ሰብ የለ። ምስ ንፋስ ትቃለስ። ሃማይ ይሓዝ። ዓቕሚ ጥሪኻ ሕዚ በቃ። ሽዑ ቪድዮታት ናይ መን የውርድ ነይረ? ናይ መድህን ማለት እዩ። መዓልታዊ መዓልታዊ የውርድ ይርኢ ሕድሕድ ቪድዮ። ስለዚ ድሓር እንታይ ምዃን ጀሚረ፣ በቃ ከምዚ ኦብሰስድ ምዃን ጀሚረ ነቲ ቪድዮ፣ ዳርጋ ምውላፍ ማለት እዩ። መፅሓፍቱን ተወዲአን ተወሊፈ በቃ ስእልታታ ካብቲ ቪድዮ ስክሪንሾት ላገበርኩ ይድሕዞ ገለታት ወይ በቃ ከምዚ ኩሉ ነገራ ኣክት ትገብሮ ድዩ፣ ፍሽኽ ትብሎ ድዩ፣ ንሰባት ትሓተሎም መገዲ ድዩ፣ ገለመት በቃ ከይተረድአንስ እቲ ፍቕሪ እንታይ ድባና ኮነኒ ኸይዱ። ፍቕሪ ድዩ ክበሃል ኣይደኖ። ብቻ በቃ ከምዚ ኣብ ፌስቡክ ብዙሕ ሰብ ቀልዲ እንዲ ዝመስሎ ዘሎ እሱ እዩ ፀገም። ናብ ምፍቃር ገፀ ከይደ ማለት እዩ። እዚኣ ሕማቕ። ብፍቕሪ መድህን ዓቢደ እዩ ዝብለና ኣሎ። መዋፅኦ ይፍጠረልካ። ናይ ሎሚ ደቂ ኣሸንዳ። ዕዱማት ተቐቢልካ ሰሚዐ ሓቂ ድዩ? እወ፣ ዲዲኣር ዳ ትማል ተቐቢለ። እሞ ሎሚ ዓመት ኣሸንዳ ደኣ ደስ በሃሊ ጌርካ ኢኻ ተሕልፈለይ። እሞ ባባ ስራሕ ክፈት እንዲ ኢልኒ። እንታ ቡይከይ፣ ምሽ ንስኺ ኢኺ ዓለመይ፣ ንስኺ ኢኺ ኩሉ ነገረይ ትብለኒ፣ ካበይ ዝዓቢ እንታይ ኣለካ? እወ፣ እወ፣ ውሰድዮ፣ ውሰድዮ፣ ግን ዓቅን ክተጠቐምሲ። እሺ፣ እሺ፣ ፍቕሪ፣ ብጣዕሚ እየ ዝፈትወካ፣ እሺ፣ ክምለስ እየ። Moments later. መዓረይ፣ ተጠቒምኪ? እወ፣ ተጠቒመ ፍቕረይ። ክንደይ ደኣ ወዲእኺ? ንኣርቲስት 70,000። 70,000? ንሜክኣፕ ከዓ 10,000። ዋ፣ ሜስ 10? እወ፣ ካብኡ ንሓደ ሓደ መንቀሳቐሲ ዝኾነኒ ንገዋጉ፣ በቃ መንቀሳቐሲ ዝኾነኒ ኢለ ጠቕላላ 90,000 ኣውፂአ። 90 ብ90 ወዲእኽየን? ተዋሪድካ። ወይ ከዓ ወደይ፣ እዚኣ ደኣ መን እያ? ዲዲኣር። ዲዲኣር፣ እወ። ሙሉእ ለይቲ ኣብ ናይት ክለብ ክትጨርም ሓዲርካ፣ ንግሆ ኣብ ባንክኻ ዝተረፈ ገንዘብ ምስ ተራእየካ። ኣይ፣ ጽብቕቲ ኣዳቕሳ እያ፣ ጽብቕቲ። እዛ ኣዳቕሳ እዚኣ ምሸት እያ ትግበአካ ነይራ። ምሸት ብገዛኻ ድቅስ ተትብል ነይርካ፣ እዛ ኩላ ኣይምኾነትን ነይራ። ግን ከዓ ኣብኣ ከለኹም ከም ጓል ኣንስተይቲ ወይ ከዓ ከም ሓፍትኹም እንታይ ክብለኩም እስከ ንፈትኹም? ከም ሃፍቶመይ ወይ ከዓ ከም ስዴፋ ማለት ቁልፊኹም ኣይተቐብልዎ። ቁሩብ ንሃቱ ርብዒ ስረ ስለ ተኸደንካ ሰብኣይ መሲልካ ብዛዕባ ሰብኣይ ክትዛረብ ከለኻ ብጣዕሚ እዩ ዝገርመኒ። ምሽቲ ማዕረ ኣተዓጣጥቃ ስረ ይሰክር ደሓን ክልተ ስረ ኢና ንዓጥ ቁልፊ ጌርና ማለት እዩ። ተረዲኡ ከሎ፣ ስለቲ ናይ ሰብኣይ ክንወስድ ገለ ማዕረ ዝነገርክና ተዓጣጥቃ ዝመሃርክና ነመስግነኪ ማለት እዩ። ሰብ ዝፈልጦ እዩ ዘማኽረካ፣ ዝፈልጦ ከዓ ምህረካ ማለት እዩ። ክንደይ ግዜ ደኣ ብዕኒ ሃገርና ዛረቢ። ግን ንሕና ከዓ ሓደ ነገር ክንምህረኪ ማለት እዩ። ከመይ ጌርካ ሻንዴላ ከም ትዕጠቅ ከዓ ንሰብኣይ ክንገርዮ ኢኹም ማለት እዩ። ምሻሎ፣ ኢልካ ናከፈትካ ናድርበኻ ናከፍካ ኣይኮነን። ኣተዓጥቃ ሻንዴላስ ንገርዮ፣ እ? መራት ዓጣጣ ወፊ ጽቡቕ ጌርክና ክብረት ሃበልና። ክብረት ሃበልና፣ ነጊመ። ንመለ ሂብዋ ዘሎ ግብረ መልሲ ከባድ እያ ብፍላይ ዓይነይ። Ihren Landsmann anzufeuern und im Ziel in Empfang zu nehmen. ወዲ ጋንትኡ ንቢንያም ግርማይ ከም ዝሓረቐ፣ እቲ መሕረቒ ከዓ ጠንቁ ከም ዘይተፈልጠን፣ ቢንያም ግርማይ ዝሓለፈ ፍራንክፈርት ዝረኣናዮ ብርክት ዝበሉ ተዓዘብቲ ዘለውዎን፣ ሎማዓንቲ ኣብቲ ዝውድኣሉ ድማኒ ብዙሓት ተኸታተልቲ ናይ ቢንያም ግርማይ ሰዓብቲ ደገፍቲ ከም ዘለውዎ፣ ጽበይዎ ከም ዘለውን ቢንያም ግርማይ እዩ ዝገልጽ ዘሎ። ኣብ ትሕቲ ከቢድ ዋዒ ዝወዓለ ውዕሎ፣ ኣብ ግንባር ዓፋር ዝወዓለ ውዕሎ ንብልጽግና ቀውሲ ናይ ኣእምሮ ዘእቱ እዩ ነይሩ። ጉጅለ ጽምዶ ሰላም ኣብ ግንባር ዓፋር ተኣምር ሰሪሓ። ህዝቢ ዞን 1 ወረዳ ኤሊዳዓር ማንዳን ቡሬን ንሓይልታት ፌደራል ፈንጢሱ ናብ ውዕሎ ጽምዶ ክሳተፍ መጺኡ። እቲ ውዕሎ ኣብ ሓርሲለ እዩ ነይሩ። ካብ ሙሉእ ዓፋር ዝተኣከበ ህዝቢ መዝሙር ሰላም ክዝምር ውዒሉ። ንሓይልታት ኲናት ድማ መንጸሮር ፈጢሩሎም። ካብቲ ዝገርም ሽሕ እኳ ውሕጅ እንተዓገቶ፣ ህዝቢ ሰመራ ወይ ከዓ ተቃወምቲ ኤርትራ ኢና በሃልቲ ዘለዎም ቦታ ማለት እዩ፣ ንፌደራል ፈንጢሱ ኣብቲ ድግስ ክሳተፍ ነቒሉ። ዝኾነ ምስቲ ዋዕን ውሕጅን ተኣሳሲሩ ጉጅለ ጽምዶ ካልእ መደብ ክስካብ ዝግበር ደው ከም ዝብሉ ተራ መልእኽቲ ህዝቢ ዓፋር እንታይ ከም ዝነበረ ግን ምስክር ዘየድልዮ ኮይኑ ኣሎ። መልእኽቲ ሓጂ ኢብራሂም ወይ ከዓ ናይ ቢሮ ሕርሻ ሓላፊ ዝነበረ ዝመርሖ ዕጡቕ ሓይሊ ከይተረፈ እዩ ኣብቲ ድግስ ተሳቲፉ። ኣብቲ ንሱ ዝሃቦ ናይ 2 ሰዓት ቃለ ምልልስ ኤርትራዊ ሚድያ ንህዝቢ ዓፋር ክሕግዛ ተላቢዩ ኣሎ። ሙሉእ ትሕዝቶ ካልኣይ ክፋል ጽምዶ ቁጽሪ 1 ተጸበዩና። ናይ ሎማዓንቲ ቪድዮ እዚኦም ይመስል ነይሮም። ፈቲኹሞም ዶ? ብጣዕሚ። ፈቲኹሞም ትኾኑ ኢለ ተስፋ ይገብር። ሰላም ቅንያት።